ማሺ። ማሺ፣ ማሺ። እንታይ ድዩ? ሕጂ፣ ኣነ እንዴ? ያ። ኣነ ኦልሬዲ ከም ዝበልክዮ ሎሚ ዴቭ፣ ጽባሕ ዴቭ፣ ድሕሪ ጽባሕ ዴቭ እየ። ዋላ ብሓዳር ዴቭ እየ። ግን ምሻሎ ባህርያት ናይ ወዲ ሰብ ይፈላለዩ። ንኣብነት ሕጂ ንስኻሲ ብፍሉይ፣ በቃ ዝበጉኺ፣ ዝሃርፉኺ ዝነበሩ ሰባት፣ ሓደ ቁሩብ ግዜ ምሳኻ ምስ ተጓዓዙ ገለ ሽዑ ባህርያትኪ ከምዚ ኣይትመስልና ነይርኪ ወይ ገለ ዝብሉ ኣለዉ። ወይ ንዓኻ፣ ንስኻ ኸኣ ኣብ ልዕሊ ካልኦት ሰባትሲ ካልእ እምነት ዝነበረክስ ምስ ረኣኽዮም ምስ ፈተሽክዮም ገለስ ካልእ ዓይነት ሰባት ኮይኖም ይጸንሑኺ። ሕጂ ከምኡ ንኸይፍጠር እየ ከምኡ ዝብለኪ ዘለኹ። ከምዚ ምሽ ኣለዉ ውሕጅ ከይመጸስ መንገዲ ውሕጅ ጽረግ። ከምኡ እየ ተጠቂመላ እምበር ክትቅየር እያ ሳምሪ ዓይነት ማለት ኣይኮንኩን። ከም ዘይትቕየራ ን100% ይተኣማመን እየ ብኣኺ ማለት እዩ። ያ፣ እሰስ ኣብ ክልቲኻ ዝምርኮስ ኮይኑ ይስምዓኒ። ኦ፣ ከመይ? ማለትሲ ከም ዘለዎ ንኽቕጽል ናይ ክልቴኻ ዕዮ ገዛ። ጻዕሪ። ያ፣ ናይ ክልቴኻ ጻዕሪ። ናይ ክልቴኻ ዕዮ ገዛ፣ ያ። ያ። ትክክል። ኣጆኺ። እንታይ እያ ኣምጺኻለይ? እዚኣ እንታይ ክንዲ ብዙሕ ርእየ እስከ፣ ኣይተስተባሕልያ እያ። Oh my God። ናይ እስኻ ምምጻእኻ እኹል እንዲ ደይ ወይ። ኣነ ጊፍት የብኒ። እዚኣ ኸኣ፣ ናይ ሆፕ ክትፈትውያ ትኾን። ብዙሕ ኣይኮነን ግን፣ ኣብ መጀመርታ Thank you, baby. You're welcome, baby. እንታይ ደኣ ሽቦን ደኣ እንታይ ሃለጠ? ዋው፣ እንታይ ዝበሃል? Oh my God። ሕብሪ ጽቡቕ። ያ? ክሪኣ እሞ። ረያ እስከ። Oh my God። ኣዝያ ጽቡቕ። ኦ፣ በዚኣ ገይረ ነይራ ቡን ከፍልሐልካ። ከመይ? መፍልሒት ቡን ክትከውን ኢለ ኣምፂኣስ። ዕላማ እኮ እዩ። ብሓቂ በል። ያ። እሞ ቡን ከም ዘፍልሕስ ነዲእካ ኢኻ ማለት እዩ። ተረዲእኒ ኩሉ እዩ። ቡን ክዳ እሞ ንዓይ ኣይኮነን ንሓላፍ መገዲ እኳ እዩ ዘስግር። ኣብ ነፍሰይ በል ክትሪኣ። ኦ። ሓቂ ናይ መፂእ። ኣብ ነፍሰይ። ኦ። ከመይ ፈቲኻዮ ዶ? ኣነ ፈትያ ብሓቂ። ብሓቂ? ብሓቂ ጽቡቕቲ። ከመይ እያ? ዋው። ክመርጽ ሕብሪ ብፍላይ? ኦኬ፣ ኣንታ ዳዊት፣ ክዳን መሪጽካ ትኽእሎ ኢኻ እባ። ኣማሪጽና ኸ ዋላ ባዕልኻ? መን መሪጻታ? ሓቂ ተዛረብ። ስነ ኣእምራዊ ደስ ኢላትኒ። እውነት? ያ። ያ፣ ኣነ እቲ ሕብሪ ማራ ፈትያ። ፎካስ ከኣ ንቡን ገለ ጽቡቕቲ። ካብ ራእይና ሓበሻ። ካብ ገዚኻ? ካባይ ገዜ ኣብ ሮተርዳም ኣላትኩም ወይ ኣብ ደንሃግ ራእይና ሓበሻ ኢልኩም ኣብ ካብ ራእይና ካብ ሮተርዳም ገዚኻ? ብሰላም ራእይና ሓበሻ። ራእይ። ራእይና ሓበሻ። ራእይና ሓበሻ። ዋው፣ ከምዚኣ እንድሕር ደሊኽን ማለት እዩ። ክዳን ራእይና ካብ ራእይና ሓበሻ። ካብ ራእይና ሓበሻ እያ ገዚአ። ኦኬ። ያ፣ ገለ ዓይነት በቃ። በዘይ ከምዚኣ ምስ ትደልያ ኣብ ራእይና ሓበሻ ለትክን ክትእዝኣ ትኽእላ ኢኽን። ብጣዕሚ ጽቡቕ ማለት ኣነ ብጣዕሚ ፈትየያ። ክቡራት ኣሕዋት፣ በዚ ኣጋጣሚ እዚ ኸኣ እዛ ክዳን ምናልባት ሕጂ መዋጽእ ከይትገብሮ ኢኽን። ተረዲእናኒ? ናይ ገዛ ክዳን እዩ። ናይ ገዛ ክዳን እዩ። ናይ ገዛ ክዳን ኢለ እየ የምፅአልኪ። ከማን ኢልካ ሓንቲ ሓደ። እዚ መሊስኪ ደገ ከይትወፂ። ኦኬ፣ ኣይወፅን፣ ኣይወፅን። ከይንከሳሰር። ክቡራት ኣሕዋት፣ በቃ እዛ ንመጀመርታ ግዜ ዝገፈትኩዋ ክዳን ገይራ ቡን ክተፍልሐልና እያ ቤቢተይ። ያ፣ ከፍልሐልከ። ያ፣ ከፍልሐልና እያ። ዘናፈታ እንዳበልኩም ቡን እንዳተጨለልና ረኣዩና በቃ። ካባኹም ደልዮ ሼር፣ ከመይ ላይክ፣ ንስኹም ሳብስክራይብ። ከፈትኩም ኣሎ መረሽ? ጽቡቕቲ፣ ብጣዕሚ ደስ ተብል ክዳን። ያ። ከም ዝበልካዮ ናይ ገዛ እያ። ናይ ዓራት እያ፣ ድዋ እዩ። ናይ ገዛ ክዳን እያ። ናይ ገዛ ክዳን እያ። ያ፣ ጽቡቕቲ። ከም ዝመስለኒ በዚኣ መሊሳስ ቡና ክትሰርሐልካ ክዳን እያ። ትኽክል። ከሽ፣ ከሽ፣ ከሽ ክትብል። ያ። ርእስኻስ ናብታ ከምዚኣ ጌርካ። በቃ። ከምዚኣ ጌርካ ተምጽእ ተኾይንካ በቃ ቡን ኩሉ ግዜ። ኩሉ ግዜ። ክትመጽእ፣ ክትመጽእ። ኩሉ ግዜ። ቡን ሰብ ኣብ ደገ ክትጽበየካ እያ። በቃ። በቃ። ሓሪፍ። ናተይ ጊፍት ኸኣ ኣለካ ብል። ብሓቂ በል። ብሓቂ። እዚ ድማ ትቀበሎ ትኸውን። በዓል መሪሕ ደኣ ቁሩብ ከይነቀርቦም እምበር። ችግር የብሉን። ንሕጎስ ደስ ይብለና። ዕድመ ጥራይ ይኣኽለኒ። ደስ ይብለና። ግን ጥራይ ሒዝክለይ መጺኺ? ያ፣ ተስፋ ገብር ክትፈትው። ማለት ጸልቀይ። ወይ ዋላ ሕማቕ ኮና ወይ እንዳ። ዋ፣ ዛረባ ኣላ፣ እንታይ ዝኾነ ጊፍት ደኣ ከምኡ እዩ። ተገፊካ ትፈልጣ? ዋ። ሓገዝቲ ተራእዩ ይፈልጥ እየ። ሓቂ ክዛረብ። ዋላ እኳ ሳይ፣ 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 ሳይ። Actually፣ ሰብ ከፍትዮ ዝጣም። ናይ መን ጸገም የብሉን። ሰብኣይ ኩን እዩ ዘስምዕ። እዚኣ እንታይ እያ ዳዊት ተረዲእካ ዶ? ስረ ኣለ። ሰብኣይ ኩን። ሰብኣይ ኩን። ሓላፍነት ተሰከም። ወላቕ ዘላቕ የለን። እንታይ ኣቦታትካ? እዛ በትሪ ግን መህረሚት ከይትኸውን። ልብልብ ዝበለት እያ ዘላ። እንታይ ዝበልዎ፣ እንታይ ዝበለ፣ ቁሩብ ደታ፣ ቁሩብ ክሳይ። ዋው፣ ይበል፣ ትኸይድ ኣላ ዶ? ይበል፣ ይበል፣ ይበል። እዚኣ ኸ ድማ ይበል። ኣይ፣ ኣይ፣ ሰኒ፣ እዛ ቆልዓ ግን። ኣብዛ ኣምላኽ ዶ ሰሊዕ ይበካ ይብሉ።